ፈንቅል ኤሪ ሚዲያ ሰላም ፈንቅላውያን ከመይ ተሓድሩ ካምፓላይ ጓንዳ ካብ ዝርከብ ስቱዲዮ ፈንቅል ኤሪ ሚዲያ ዕዙዝ ሰላምታና እናባኹም ይብጻሕ ነሎም ረቡዕ ዝበልክዎ በቀዳማይ ትሕዝቶ መደባትን ዜናታትን ፈንቅል ኤሪ ሚዲያ ቀሪበ ኣለኹ ንምክትታልኩም ብኽብሪ ይዕደም ሰናይ ምክትታል ክቡራት ተኸታተልቲ ቅድሚ በቲ ኣዳልየ ዘለኹ መደባትን ዜናታትን ምፍላመይ ካብ ለይቲ ጀሚሩ ክሳብ ሕጂ ዘየቋርፅ ዝናብ ኣብ ከተማ ካምፓላ ይሃርም ኣሎ ህወብላ ዝተሓወሶ ዝናብ ምስ ምንባሩ ሙሉእ ብምሉእ ሓይሊ ኤሌክትሪክ ኣብ ብዙሕ ከባቢታት ናይ ከተማ ካምፓላ ጠፊኡ ይርከብ ኣሎ ብዘይካዚ ዓበይቲ ጽርግያታት ኣብ ውሽጢ ከተማ ካምፓላን ካብዛ ከተማ ወጻኢ ብማይ ይዕለቕሊቖም ይርከቡ ስለዘለዉ ፖሊስ ትራፊክን መራኸቢታትን ናይ ሃገረይ ጓንዳ ሰባት ኣብ ዝገብርዎ ምንቅስቓስ ልዑል ጥንቃቐታት ክገብሩ መልእኽትን ሓበሬታን እናዘርግሑ ይርከቡ ኣለዉ ስለዚ እዛ ዘዳልዋ ዘለኹ ቪድዮ ቁሩብ ንጹርነት ክጎድላ እዩ ምስና ይቕሬትኡ ናብታ ኣዳልየ ዘለኹ ክልተ ኣገደስቲ ዛዕባታትን ዜናታትን بقطة كسجركم كبرى تغطاتلتنا بتي قداماي نرئي زعبا مس انفلم أفتم عقل صبت وديقو زركب زلو سرعات بلصقنا نحاده لعلواي وتهدرو أزازي أب تحت قيدي كم زقتو أمنات منشطاتنا حبريتا زرقحهم يركبلو إذا لعلواي وتهدراوي أزازي سرعات بلصقنا أب زحج أوان ناب إيرتران منغستي إيرتران قطو زقبرو زلو متقطاقات فتم زي تقبلو كم ناب كل الأمحرة أنت أرفانو زجبر زلو متن سفيح متقعتن كويناتن سلزي تقبلوا ترأيو سرعات بلتقنا نزل علواي وتهدراو أزازي كاب تهاجر كي وطئن كي هدمن بموبال أب تحت قيدي كم زأتو زوم من جتات حبريتا زرقحهم زركب زلو أب زتفلالي وانا لعلوت وتهدراوين أزازتي ناي سرعات بلتقنا بفلايتي ناب إيرتران منغستي إيرتران قسكا زجبر زلو موسواس فوتهم أيدقفهم نيرهم كساب أب بارلاما كي ترفه لعلوت أزستي نا إثيوبيا إتا أب تهاجر زكايات زلو كينات سراويت ناي تهاجر بوكيناتن وركيناتن فوتهم سلشوا ناي موغا منفسو دقيمون مهمينوني زركب زلو إتا زكايات زلو كيناتن إتا زلوكم بوليتيكا وشجراتن أفلالاين بزررب دا فتحو انبر نزي سراويت أب حاون داتهم آيت فقوة كبل أب حد اوان حد لعلواي وتهدرو أزازي نا أبي أحمد أب كدمي أبالات البرلمانو إتا حقتات دورجي حلو نيرو أب حدا أقات أمون حانتي لعلوت وتهدرويت أزازيت ناي سرعات بلتقنا ناب مدبر تلفزيون بمغرب سراويت ناي تهجر بيت سبالو قلع اللو سدرا بيت اللو سلزي سدرو أكر اللو أب برخاتاتن تأشاتاتن هيوتو كحلف فتحاوي كونان زبل نسرعات بلتقنا بفلايكا أبي أحمد نزخت تولوزولو أب تهجر تختاقي زخونا أكايدان حدقنيا زخونا مرقت إتات ناي وتهدرنان كتقاومن كتنقفون تعزيبنا نيرنا ازي وتهدراو أزازي كساب حجي بنوتر منيكو سمو انت زي تفلته حادة كابل علوت أزازي ناي تهجر مخانيو ازي منشي زرد زلو مرخبتات ناي تيبياون نزي نتبتبو زلنا زيناتات لو منكو الناسرحو يركبالوا حادة العلواي وتهدراو أزازي سرعات بلتقنا أب تحت قيدي كم زأتو نساتنون الناقلتة يركبالوا بزحات وتهدراوين أزستي ناي سرعات بلتقنا زناب إيرتران منغستي إيرتران قسكا زقبر زلو متقطاخن نايب كينات شوهاتن أي تقبلون أبي أحمد ناب إيرتران منغستي إيرتران قسكي كواساوسي يبلولو أبزلوان كاب حزبي إثيوبيان كاب العلوت وتهدراوين أزستون عابي تقاومتات ناموتو يركبالو بفلايكا كاب تولتي ناي كل الأمحرة تولتي كل الأمحرة أبلع الحزبهم زقبر زلو قفعتات نادرعن فتوم أي تقبلون نسوس لزقوني نتي سرعات بلتقنا زكايد زلو زمتتات كينات روي بروي إنا تقاومو زركب زلو أبز حلف أوانات بريزيدنت إثيوبيا نبر سهل ورك زودة نتا أبتهاجر زكايد زلو كينات تقاويما سلطانك تحدق تحجبنا ينيرنا كالوت لعلوت سبت سلطان نايمنكس إثيوبيا تولتي كل الأمحراون كم زعينت سجونتات يوس زلو سلزي إزل علواي وتهدرو أزازي تولادي كل الأمحرا كون زلعله تقولتات له أبي أحمد جن بوش تمبرجن عبتة أبون تقطاتن النامتوه يركبالو كبرى تقطاتلتنا نابتي كال أي نرئي زعبا مس نسجر
ነገር ኢትዮጵያን ትግራይ መወዳእታ ዝበሃል ይብሉን ሎምንኮ ዕሸል መራሒ ኢትዮጵያ አብይ አሕመድ በመደበር ቴሌቪዥን ፋናን ካልኦት መንግስታውያን መራኸቢታት ናይታ ሃገር አቢሉ በትግርኛ ሓደ መልእኽቲ ይሕሊፉ እቲ በትግርኛ ዘሕለፎ መልእኽቲ ከዓ ስምምዕ ፕሪቶሪያ ኣብ ውሽጢ 2 ዓመታት ክትግበር ይግብኦ ነይሩ እቲ ስምምዕ ክነካይድ ከለና ስምምዕ ፕሪቶሪያ ኣብ ውሽጢ 2 ዓመታት ተዘይተዛዚሙ ንሓደ ዓመት ክናዋሕ እንተታት ተቐሚጡ ነይሩ ስለዚ ግዝያዊ ምሕዳር ክልል ትግራይ ንክልተ ዓመታት ኣብ ስልጣን ዝጸንሐ ኣብ ትግራይ ሓደ ሰላማዊ ዝኾነ መንገድን ባይታን ፈጢሩ ምርጫ ከካይድ ኣይከኣለን ግዝያዊ ምሕዳር ክልል ትግራይ ስልጣኑ ንሓደ ዓመት ተናዊሑ ይርከባሉ ፕሬዝደንት እውን ክንቅየሪና ፕሬዝደንት ክንቅየር እንተደኣ ኮይና ግን ሰባት ክመርጽዎ ስለዘለዎም ሓደ ናይ ኢሜይል ኣድራሻ ኣብኡ ብምግዳፍ ጥቆማ ክትገብሩ ትኽእሉ ኢኹም ወይ ከኣኒ እቲ ንትግራይ ክመርሓ ይኽእል እዩ ትብልዎ ሰብሲ ኣብ ቦታ ኮመንት ብኢሜይል ጌርኩም ስዶድልና ዝብል ሓደ ዘስሕቕ ሓበሬታ አብይ አሕመድ ሎምንኮ በትግርኛ ይሕሊፉ ይርከባሉ ካብዚ ዝኸፍእ ውርደትን ካብዚ ዝኸፍእ ኣሽካዕላልን የለን ተጋሩ ክሳብ ክንደይ ፖለቲካ ናቶምን ጽልዎምን ሓመድን ባይታን ልሒሱ ካብዚኣ ጥራይና ክንፈልጣ ንኽእል ጌታቸው ረዳ ጻድቃን ምስ አብይ አሕመድ ለሕስሕስ እናበሉ መሬት ትግራይ ከም መንጠር ባይታ ተጠቂምካ ንሰራዊት ትግራይ ምስ ሰራዊት ፌደራል ኣላፊንካ ናዋሲብካን ናብ ኤርትራን መንግስቲ ኤርትራን ዝተሓስበ ኩሉ ተንኮላት ኣብ ባይታ ምስራሕ ምስ አብይ ጻድቃን ኣሜሪካ ጌታቸው ንዱባይ ምስ ሃደሙ አብይ አሕመድ ሕጂ ኣብ ቦታ ኮመንት ወይ ከዓ ብኢሜይል እቲ ንትግራይ ክመርሓ ዝኽእል ሰብ ኣብ እስፍሩልና ሞ ንሕና ከዓ በቲ ብዝሕ ድምፂ ጌርናሲ እቲ ንትግራይ ዝመርሓ ሰብ ክንመርጽ ዛ ዓይነቱ መልእኽቲ ኢሎም ይሕሊፉ ዝርከብ ዘሎ እቲ ኢሜይል ኣይክፈትኒ ብዙሓት ሰባት ነቲ ኢሜይል ፈቲኖም ኣይክፈትኒ ኣነ ይፈቲነ ኣይክፈትኒ እቲ ኢሜይል ኣብ ሰፊሩ ዝርከብ ዘሎ ኣብ ቦታ ኮመንት ኣብ ትፋና ዘርጊሖሞ ዝርከብ ዘሎ ሓበሬታ ግን ብዙሓኡ ምርጫታት ሰፊሩ ይርከብ ኣሎ ብዙሓት ሰባት ኣብ እንታይ ኢሎም ጽሒፎምሎም ኣለዉ ሻዕብያ መራሒ ክልል ትግራይ ክኸውን ንመርጽ ኣለና ዝብል ብዙሕ ጽሑፋት ሰፊሩ ይርከብ ኣሎ ዋላት ናይ ኢሜይል ሓበሬታ እውን ይሰርሕ እንተደኣ ኮይኑ እንተሰሪሑ ኣብኡ ክመጽኦም ዝኽእል ርእቶታት ኣብኡ ክመጽኦም ዝኽእል ምርጫታት ፍሉጥ እዩ ስለዚ እዚ ናይ አብይ አሕመድ ናይ ላግፂ ኣካይዳን ናይ ላግፂ ጻውዒታት ናብ ህዝቢ ትግራይ ሰባት ከኣኒ ኣብቲ ቦታ ኮመንትን ኣብቲ ናይ መልእኽቲ ቦታ ኣትዮም ከምዚ ዓይነት ላግፅታት እናገበሩ እዮም ዝርከብ ዘለዉ ስለዚ ክልል ትግራይ ኣብ ከምዚ ዓይነት ነገራት ወዲቓ ትርከብ ኣላ ማለት እዩ ልክዕ ከምዚ ኣብ ማሕበራዊ መራኸቢታት ኣብ ቲክቶክ ተኣኻኺብካ ዝግበር ዕንደራን ጽላልን ልክዕ ብኸምኡ ከዓ ንትግራይ ክመርሓ ዝኽእል ሰብ ኣብ ቦታ ኮመንት ክደፍሉና ሞ ብኡ ቢልና ከዓ ንሕና ክንመርጸልኩም እዩ ዝብሎም ዘሎ አብይ አሕመድ ስለዚ ብዙሓት ሰባት ንሓደ ጽሉልን ሕሙምን ሰብ እንተመሪጨሙን አብይ አሕመድ ነቲ ሰብ ሓፍ ኣቢሉ ኣብታ ስልጣን ኮፍ ከብሎ ዝለዓለ ተኽእሎታት ኣሎ ነገረ ክልል ትግራይ ነዚ እዩ ዝመስል ስለዚ እቲ ኣብ መንጎ ሕወሓትን አብይ አሕመድን ዘሎ ርክባት ካብ ግዜ ናብ ግዜ እናሓርፈፈን እናኸፍአን እዩ ዝኸይድ ዘሎ ንልዕሊ 42 ዝኾኑ ወተሃደራውያን ኣዘዝቲ ናይታ ክልል ኣብ ልዕሊ ዝነበሮም ትካላትን ሃብትን ስርዓት ብልጽግና እገዳታት ኣንቢሩ ይርከባሉ እዚ ከዓ ኣንጻር ውዕል ስምምዕ ፕሪቶሪያ ምዃኖም ናይ ትግራይ ሰብ ስልጣን እናመጎቱ ዝርከብ ዘለዉ እዝን ካልእን ኣብ ዘለዎ ኩነታት እዩ አብይ አሕመድ ሎምንኮ ነዚ ኣሽካዕላል ዝዓብለሎ መልእኽታት ይሕሊፉ ዝርከብ ዘሎ ክሳብ ሕጂ ብወገን ክልል ትግራይን ሰብ ስልጣን ጃንዳን ነዚ ጉዳይ ዝምልከት ዝተዋህቢ መግለጺታት የለን እዞም ሰባት እዚኦም ግን ነዚ አብይ አሕመድ ዝገብሩ ዘሎ ኣሽካዕላል ከም ዘይቅበልዎ ንምርድኦ ዘሸግር ኣይኮነን ኣብ ክልል ኣምሓራን ኦሮሞን ዘሎ ኩነታት ኣብ ተሃዋሲ መድረኽ በፂሑ ይርከባሉ ስርዓት ብልጽግና እታ ናይ መወዳእታ ተሪፋቶ ትርከብ ዘላ ጉዳይ ምስ ክልል ትግራይ እታ ኽርቢት ክሽርጥጣሞ ኣብ ሓጭር ግዜ 4 ኪሎ እንታይ ክትመስል እያ ኣብ ሓፀርቲ ሰዓታት ከዓ ስርዓት ብልጽግናን ሰብ ስልጣናቶን ሳንጦም ጠቕሊሎም ናብ ሕቡራት ኢማራት ዓረብ ድዮም ክሃድሙ ናብ ኬንያ ድዮም ከምርሑ ሓቢርና ክንዕዘብ ብሃንቀውታ ንጽበለና ስርዓት ብልጽግና ግን እታ ምስ ትግራይ ተፈጢራ ትርከብ ዘላ ክርቢት ከይሸርጥጣ ተጠንቂቑ ዝርከብ ዘሎ ንምግበይ ኣብ ልዕሊ ዘቕረቦ ክስታት ተዓዚምናዮ ኣብ ውሽጢ 24 ሰዓታት ከዓ ነቲ መልእኽቲ ባዕሉ ደምሲስዎ ስርዓት ብልጽግና ሕጂ ከዓ ንክልል ትግራይ ዝምልከት ከምዚ ዓይነት ሓበሬታ ኣብይ ዘርጊሑ ይርከባሎ ሰብ ስልጣን ናይ ጃንዳን ናይታ ክልልን ኣብ ልዕሊ ኮነኔን ብዙሕ ዘረባታትን ከስዕቡ ምዃኖም ንምርድኦ ዘሸግር ኣይኮነን እዚ ነገራት እዚ ምስ መፀኸ ሕጂ ስርዓት ብልጽግና ነዚ ሓበሬታ ክድምስሳ ድዩ
ዋላስ ከምጀላ ታይሶ ኢለክ خيل እተ በሕጂ ስርዓት ብልጽግና በከምዛ ዓይነት አገባብ ዝመርጾ መራሓኸ ኣብ ክልል ትግራይ ምስከደ ህዝቢ ትግራይ ክቕበሎ ድዩ ሰበስልጣን ሕወሓትን ወተሃደራውን ኣዘዝቲ ናይታ ክልል ክቕበልዎ ድዮም ብዘይ ካዚ ስርዓት ብልጽግና ናብ ክልል ትግራይ ዝኸይድ ዝነበረ ሃለኽቲ ነገራት ብፍላይ ከዓ ምስ ነዳዲ ተታሒዞ ኣብ ልዕሊ እታ ክልል እገዳታት ኣንቢሩ ይርከባሎ ካብን ናብን ምንቅስቓስ ፍጹም ኣብ ዘይከኣለሉ ደረጃ በፂሕ ይርከባሎ ሰባት ነዳዲ ክረኽቦ بمسرع نعستا شدشي شوعة ساعتات كسرع جميرهم يركبوا سلازي إذا كل نجارات أكيدنا أنت دارينايو أبقمة أنت أتينايو أب مونغو بلتقلنا نحوحتن أتوكينات نجيتشتن زي ترفيو من يعوتلو أتي حتى نجزيخ نقدفو أبي أحمد أبلع لك كل التجراي جيرو زلو أشكال على الانتوتاتاتن نزيز ملكات نزلو معبالتات الناتقاتاتلكو أبزيناتات نباخم كأربعة كبرات تقاطعتي فنكل إيرميديا نلومي أداليز نوركو قدامايت حستا مدبات إذا قد تقاطعتلو أنا حكمي جمسل نيرو أمنا يمشيت بكال مدبات نتحسو تاتن كساب الراغب سلام وسناي عبد الله قمة بروحما على الكريم فنكل إيري ميديا